ሰላም ዝኸበርኩም ተኸታተልቲ፣ ከመይ ኣለኹም? ካብ ዝሓለፈ ቁሩብ መዘከርታ ዝኸውን ከዘክረኩም። ሓንቲ ጓል መጽያ ንፍቕሪ ሓተታትኒ። ምስ ሓተተትኒ ድማ ክልቲኤን ዓይንኻ ኣውጽኤ ናተይ ከም ትኸውን ኢላታ። ድሕሩ ድማ ኣቦኣ መጽዩ ንገዛና፣ "ቴድሮስ፣ ሰብኣይ ኣዋልድ ኮይንካ ምሲ ኣብ ጓለይ ሎምስ" ኢልኒ። ድሕሩ ብሰንኪ እዛ ጓል እዚኣ ቤት ትምህርቲ ቀይረ፣ ራሄል ትበሃል ጓል ተላልየ። ራሄል ድማ ክተላግጸለይ ጀመረት። ሽዑ ድማ ኣብ ኮፍ መበለይ ኮፍ ኢላ ምስ ጸንሐን በቲኣም በቲኣም ምስ በለት፣ ካልኣይ ክፋል ይቕጽል። ማማየ ካብ ልባ ኣይኮነትን ሰጒሃን። ካብ ኣፋ እያ እምበር ውጻለይ ኢላሃን፣ ካብ ልባስ ካልእ እዩ ነይሩ። ኣነ ድማ ብሕርቆት ገዛኣ ገዲፈላ ከድኩ። ናብ ራሄለይ ደዊለ፣ "ራሄለይ፣ ማማየ እንድያ ሰጒሃን። ንዕናይ ባ በዚ ንዛወር።" ራሄለይ ድማ፣ "እሺ፣ እሺ፣ ሕጂ መጻኹ። ኣበይ ኢኻ እሞ ዘለኻ?" በለኒ። ኣብ ከምዚ ቦታ ኢለ ምስ ሓበርኳ፣ ናብታ ቦታ ቀልጢፋ እያ መጺኣኒ። ራሄለይ እናመጸት ኮላ ልበይ ፎቕ ፎቕ ይብል። ይፈርህ። ንራሄለይ ኣዝየ እየ ዘፍቅራ። ብዘይ ብኣኣ ከም ዘይነብር ንሓንጎለይ ኣሚነ እየ። ኣቶ ወጽየ ራሄለይ ምስ በልኩ፣ ፍቕሪ ናይ ራሄል ኣዝዩ ከቢድ እዩ። ናይ ብሓቂ ብዙሓት ሓቲተናኒ። ኣብየ፣ ገፊዐ፣ ተገፊዐ። ሕጂ ድማ ራሄለይ ኣንበርኪኻትኒ። ናትካ ግዙእ ኮይነ። ራሄለይ ምስ መጸት እናጎየት መጺኣ ጥምጥም ኢላ ምስ ሰዓመትኒ ካብ ልበይ ኣተንፈስኩ። "ቴዲ፣ እንታይ ደኣ ረኺብካ? እንታይ ኮይና ማዘርካ ከሰጒሃትካ?" "ኣቲ ራሄለይ፣ ማዘረይ እንድያ ዓንተቦይ ኣብቲ እናተሰዓዓምና ኮለና ሪኣሃኒ።" "ዋይ፣ እንታይ ትብል ወደይ? ሕጂ ኸ ደኣ እሞ እንታይ ክንገብር ኢና?" "ራሄለይ፣ ንስኺ ጥራይ ኣብ ጎነይ ኩኒ እምበር፣ ንዓኺ ሒዘ ኩሉ ክስዕሮ እየ።" ማማየ ከኣኒ ካብ ልባ ኣይኮነትን ሰጒሃኒ። ድሕሪ 10 ደቂቕ ትጽውዓኒ። ሕጂ ግን 10 ደቂቕ ምሳኺ ከሕልፋ ስለ ዝደለኹ እየ ደዊለልኪ ራሄለይ፣ ምቅርቲ፣ ናተይ፣ ሓላለይ፣ ኩልንትናኺ ፋንሲ። ቴደይ፣ ንስኻ እምበር ናተይ፣ ንስኻ ፍቕሪ። ኣባኻ እዩ ዘሎ ኩሉ መልክዕ፣ ጉብዝና፣ ቁም ነገር፣ ኩሉ ዋላ ሓንቲ ይወጸካኒ ግርሙ። እናበልና ናይ ፍቕሪ ቃላት ክንጀመርና። ራሄለይ፣ ከም ዘይትጠልምኒ ቃል እተዊ። ኣነ ኣሚነ እየ ኣፍቂረኪ። ካብ ልበይ እውን ዘፍቅረኪ። ቴደይ፣ ቃል ይኹነኒ። ብዘይ ብኣኻ ከም ዘይነብር ትፈልጥ ኢኻ። ኩልንትናኻ ንስኻ። ራሄለይ ምቅርቲ፣ ንኺድ ደሞ በቲ ንዛወር። ንዓናይ ዓለመይ። ናይ ፍቕሪ ቃላት ሽዑ ክወጽእ ጀመረ። ኣብታ ግዜ ንሳ ዝተሓጎስክዎ፣ ኣብ ምሉእ ህይወተይ ተሓጒሰ ዘይፈልጥ። ኣብቲ ገምገም ባሕሪ ከይድና ድማ ምስ ራሄለይ ካብታ ድኳን ቁሩብ ንብረት ተማሊና፣ ዋይንና እናሰተና፣ ናይ ፍቑራት እናዕለልና ምቁር ዕላል ጀመርና። ራሄለይ ድማ ሰዓት ጽልግልግ ስለ ዝበለ፣ "ንኺድ ዶ ቴደይ? ኣቶም ገዛና ኸኣ ትፈልጦም እንዲኻ?" ርግም ኢለ፣ "ኣበይ ኣምሲኺ?" ገለ መለ ኢሎም ክጨቓጨቑኒ። "ኖ ራሄለይ፣ ሓቆም፣ ናይ ወለዲ ነገር ዶ ጠፊኡ? ንኺድ ጥራይ" ኢልና ተፋነና። ንራሄለይ ክፋንዋ ከለኹ ሕብጭብጭ እናበለ ከብደይ ዝርግርግ ይብለኒ። መሬት እውን ጽልምት ኢሉኒ። እንታይ እየ ዝገብሮ? ሕጂ ኸ ከመይ ገይረ እየ ክሓድር? ንጽባሕ ማዕረ ክንደይ ትምነዎ? 100 ዓመት ዝገበርኩዎን ጥራይ። ግን ከም ዘይስገር የለን። ከይደ ገዛ፣ ማማየ ድማ፣ "ቴዲ ወደይ፣ ኣይትሕረቕ። ኣነ ደኣ ናይ ነገር ወላዲት ኮይነ ሕማቕ ተሰሚዑኒ እምበር፣ ዓቕሚ ኣዳምስ ኣኺልካ እንዲኻ። ንዓኻ ክትመስል ደኣ ክትሕዝ ይግባኣካ እዩ። ግን ትምህርትኻ ንፋዕ። ኣብ መንጎ ትምህርትኻ ወላ ሓደ ነገር ኣይትብል።" ንሳ ናይ ሓልዮት ምዃኑ ይርድኣኒ፣ ማማየ መዓረይ። ሕጂ ክድቅስ ደኺመ ኣለኹ ኢለ ናብ መደቀሲየይ ምስ ከድኩ፣ ምሉእ ለይቲ ሰለም ከይበልኩ ንራሄለይ ይናፍቕ። ናብ ራሄለይ ክድውል እየ፣ ቴሌፎን ሕዝ የብል። ነታ መደወሊ ምጥዋቕ ስኢነ። ከም ዘይወጊሐለን ወጊሕለይ መጺኡ። ንግሆ ቅድሚ ሰዓተይ፣ ቅድሚ 2 ሰዓት እየ ቤት ትምህርቲ ኣትየ። ራሄለይ ድማ መዓልቲ ንሳ ስራሕ ነይርዋ፣ ቀዳመይቲ በሬድ ኣይተምሃረትን። ዝተሻቐልክዎ ሻቕሎት ፍሉይ እዩ። ዳሕራይ ኣብ ዕረፍቲ ራሄለይ እናጎየየት መጺኣ ስዕም ኣቢላ ናብቲ እንዳ ሻሂ ነበረ ከድና። እዘን መሓዙታ ድማ ኣዝየን ሓሳዳት ቀናኣት እየን። "ራሄል! ራሄል ዕዋላ!" እናበላ ክጽውዓ ጀመራ። የደይ ኣይትሓዘለን። እዚኣተን ናይ ኣተሓሳስባ ጉድለት ኣለወን ኢላትኒ። ናይ ብሓቂ ራሄለይ ምቅርቲ ኢልና ምቁር ፍቕሪ እናሓለፍና ከለና ግን ኣብ መንጎ ብዙሕ ዕንቅፋት ጀመረ። ንዓይ ወተሃደር ግፋ ክንወስደካ ኢና እናበሉ፣ ኣነ ድማ ብሓንጎለይ ክቐስን ኣይከኣለን። በቲ ሕሱር ስርዓት ርእሰይ ክቕበሎ ስለ ዘይከኣለ ዋላ ሓንቲ ክገብር ኣይከኣልኩን። ስደት እዩ ዓቕሚ። ኣብ ኤርትራ ከኣ ትፈልጥዎ ኢኹም ኩልኹም፣ ክትነብር ስለ ዘይትኽእል። ናይ ኤርትራ ሓንጎለይ ኣብ ስደት ስለ ዘምራሕክዎ፣ ሓደ ደላላይ ደዊለ፣ ኣነ ክወጽእ ደልየ ኣለኹ እሞ ከተውጽኣኒ ትኽእል ዲኻ ምስ በልኩ፣ ኖ፣ ጸገም የለን፣ ሒዘካ ክወጽእ እኽእል። መኣስ እሞ ጠመተ? ንራሄለይ ከኣ ምስ መን ገድፋ? ራሄለይ ከኣ እዚ ኩሉ ሽግር ክተሕልፍ ኣይደለኽዋን። ከም ዘይሓልፍ የለን፣ ንራሄለይ ደዊለ፣ ራሄለይ፣ ሕጂ ክረኽበኪ ደልየ ከለኹ ምጽኒ። ምስ መጸት ራሄል፣ ራሄለይ፣ ኣነ በዚ ሕሱር ስርዓት ናብ ስደት ክወጽእ ተገዲደ። ራሄለይ ምቅርቲ፣ ኣይትሕመቒ። ትዕግስቲ ግበሪ። ካይትጠልምኒ። ተስፋ ካይትቆርጺ። ንስኺ ናተይ ጥራሕ። ንስድራኺ ድማ ሰላም በልኒ። ኢለ ኣብ ክሳደይ ዝነበረት ብሩር ፈቲሐ ኣብ ክሳዳ ምስ ኣሰርኩላ፣ ራሄለይ ድማ ኣብ ኢዳ ነበረት ካቲም ኣብ ኢደይ ትህሉ። መብጽዓ ተኣታተና፣ ቃል ተኣታተና። ከም ብሓድሽ ሄይ ኢለ ስደት ጀመርኩ። እዚ ደላላይ መጺኡ ወሰደኒ። ድሕሪ ክልተ መዓልቲ ኣብ መገዲ ንራሄለይ ቅጅል እናበለት ከም ዘይበልዕ፣ ከም ዘይሰቲ፣ ክኸይድ ከም ዘይክእል መብራኸይ ተዛሕዘ። ካብቶም ጀምዓ ምሳና ዝነበሩ ሓደ ደፋር ትስ ኢሉ፣ "ስምዓኒ ኣንታ፣ ዋ፣ ክንደይ ትሓምቕ ኣታ፣ ከም ኣንስቲ ስቕ ኢልካ ትበኪ? እንታይ ትኸውን ኣለኻ? እዚ ስደት እዩ ምጽናዕ። ላንጋ ላንጋ ኣይትኹን። ኣንዱ ቁረጽ፣ ኣንዱ ምረጽ። ትኸይድ ትኸይድ፣ ኣይትኸይድን ስራሕ። ስምዓኒ ኣታ፣ ንስኻ ዝምልከተካ ዘይብልካ ብዙሕ ኣይዛረብ። ኣፍካ ዝሃበካ ኣይዛረብ። ሰብ ዝረኽቦ እዩ ረኺብሉ ዘሎ።" እቲ ደላላይ ብሕርቃን፣ "ኣቱም ሰባት፣ ክትሰግሩ ዶ መመጺኹም ትበኣሱ? መመገድና እንበሉ። ተተረፍካ ክትተርፍ ትኽእል ኢኻ" በለኒ። ካብኣቶም ክተርፍ ኣይደልን ነይረ። ግን እንታይ ይገብር? ንበገስ ኢሉ ከደ። ዝኸበርኩም ተኸታተልቲ፣ ካልኣይ ክፋል ኣብዚ ተዛዚማ ኣላ። ሳልሳይ ክፋል ሒዘልኩም ክሳብ ዝመጽእ ተስፋኹም ኣይፈለየኒ። ኣማኻርን ጸሓፍን ፍትሓዊ ገብረሚካኤል። ኣማኻሪ ድማ ናቱ ወዲ ሸገ። ስለ ትህቡኒ ምኽሪ ብጣዕሚ እየ ዘመስግን። ተስፋኹም ሃቡኒ።